መቸም ብዛዕባ ኣደይ ትዕበ ብዙሕ ትፈልጡ ትኾኑ። ኣደይ ትዕበ እርጋን ኣሎ፣ ምርሳዕ ኣሎ፣ ነገር ኣሎ፣ ብዙሕ ብዙሕ። ሓደ መዓልቲ ምስ መሓዘአን ኣብ ታክሲ ደይበን እናኸዳ እንከለዋ፣ ታክሲስታ ይፈልጠን ኮይኑ ይጸንሕ እሞ፣ ኣደይ ትዕበ ኣበይ ደኣ ውዒልክን ይብለን። ክዘናጋዕ ውዒለ ምዝንጋዕ። ኢሂ ክዘናጋዕ ይግባኣኒ እንድዩ። ወየ ነግራም እኒአን ሰበይቲ። ኖ ማሲ ክፈልጥ ኢለ ኣበይ ደኣ ክዘናጋዕ ውዒልክን? መን ኢኻ ትብሎ እዚ ኤክ ወይ እንታይ ኮይኑ ከጠፍኣኒ ወደይ ኤክ እንታይ ወደይ ጠፊእኒ። እናተን ምስአን ዝነበራ ሰበይቲ ጥምት ኣቢለን ሓንቲ ይምለሳ። እዚ ምስ ሞትና እሞ ከዓ ምስ ጸደቕና ንኣተው ሰማይ እንታይ እሞ ዝበሃል እዛ ወደይ? ኣሃ ገነት ይብለን። ናብተን ሰበይቲ ምልስ ኢለን ኣቲ ገነት ኣበይና ውዒልና ግዲ? ሓደ መዓልቲ ሓደ ናብ ሞት ተቓሪቡ ኣብ ጥቓ ሞቱ ዝነበረ ሰብኣይ ንበዓልቲ ቤቱ ጸዊዑ፣ ክብርቲ በዓልቲ ቤተይ፣ ኣነ ሕጂ ይመውት ኣለኹ፣ ግን ደስ ኢሉኒ ክመውትሲ ኣብ ዘሕለፍናዮ ናይ ፍቕሪ ናይ ሓዳርና ዕድመስ ኣታሊልክኒ ወይ ኣሽኪዕክኒ ትፈልጢ ዲኺ ኢሉ ይሓታ። እዋእ፣ ሕጂ ደሞ ክሕሱ ኮይና ኣብ ጥቓ ሞትካ ሰለስተ ግዜ ኣታሊለካ እየ ትብሎ። ሰለስተ ግዜ ደኣ መዓስ መዓስ ሰለስተ ግዜ? ማለትሲ ብኽፋእ ዝገበርክዎ ኣይኮነን። ቀዳመይቲ መዓልቲ ኣብታ ኩዕሾ ክትጻወት ዝፈተኻያ ጋንታ እቲ ማናጀር ናይታ ጋንታ ኣይተሰማማዓካን ነይሩ። ንዓኻ እውን ክትኣቱ ኣይደለየካን። ኣነ ግን መታን ከእትወካ ኢለ ረኺበ ንዕኡ ከሐጉስ ኢለ ተጋግየ። ንዓኻ ከኣ የእቲካ። ደሓን እዚ ደኣ ንዓይ ኢልኪ ዝገበርክዮ እንድዩ፣ ደሓን እንቋዕ ካብኡ ኣይበዝሐ። እታ ካልኣይቲ መዓልቲ ከ መዓስ እያ ይብላ። ካልኣይቲ እውን ምስኣ ትተሓሓዝ እያ። እቶም 10 ተጻወትቲ እታ ጋንታ ዝነበሩ ኩዕሾ ዶ ምሃብ ይኽእሉኻ ኣይነበሩን። ንበይኖም ዝጻወቱ፣ ንስኻ ከኣ ጸግዒ ጸግዒ ትኸይድ፣ ምስ ነንሕዶም ይቀባበሉ፣ ንዓኻ ከኣ የሕልፉልካ ነይሮም እታ ኩዕሾ። ኣነ ከኣ ነዚ ምጽዋር ስለ ዝሰኣንክዎ ን10ኦም ረኺበ፣ ምስ 10ኦም ተጋግየ። ድሕሪኡ ግን እታ ኩዕሾ ክህቡኻ ጀሚሮም። ልቡ ተረግ ተረግ ኢላቶ እናሰንበደ ከይዱ። እዋእ፣ እታ ሳልሰይቲ ከ እንታይ እያ? ክብል ይሓታ። እታ ሳልሰይቲ ደኣ ኣብ ስታድዩም ምስ ኣተኻ፣ ወዮ እቶም 10,000 ቲፌዞ ዶ ምጥቓዕ ይኣብዩኻ ነይሮም እንድዮም፣ እታ ኩዕሾ ክትሕዛ ከለኻ ንስኻስ ኣየተባብዑኻን ነይሮም። ኣነ ከኣ መታን ከጣቕዕ ኢለ ምስኦም ከኣ ኢላ ዘረባኣ ከይወደአት ወዮ ሰብኣይ ብስንባደ ልቡ ጠሊማቶ። ዓንዳይ ከም ቀደም እዩ ዘሎ፣ ኣይለበመን። ብቐዳማይ ከም ዘይለበመ ፈሊጥኩም ነይርኩም፣ ሕጂ እውን ኣይለበመን ዓንዳይ። ሓደ እዋን ስራሕ ይሰርሕ ነይሩ፣ ኣብ ጉድጓድ ኣትዩ ይኹዕት ምስ ሓደ ካልኣዩ። ናይ ጉልበት ስራሕ ይሰርሕ። እቲ ዘስርሖ ከኣ ኣብ ደገ ኣብ ላዕሊ ኣብ ትሕቲ ጽላል ኮይኑ ማይ እንዳሰተየ ተረጋጊኡ ይእዝዞም። ኣጽብብዎ፣ ኣቕርብዎ፣ ኣግፍሕዎ ገለ ይብሎም። ድሓር ዓንዳይ ሓሲቡ ተባሂሉ እንድዩ ነቲ ካልኣዩ፣ ዋእ፣ ስማዕ እንዶ፣ እዚ ስለምንታይ እዩ ኣብኡ ኮፍ ኢሉ ንዓና ማይ እንዳሰተየ ኣብ ትሕቲ ገረብ ኣጽሊሉ ዝእዝዘና? ንሕናሲ እንታይ ስለ ዝኾና ኢና ኣብዚ በይንና ንደክም? እሞ ከኣ ዝለዓለ ደሞዝ ከኣስ እዩ ዝኽፈል። ንሕና ዘይጠቅም ንኽፈል፣ እንታይ ጸገም ይብሎ። ዋእ፣ እንድዒ በቃ ስቕ ኢልና ንስራሕ ከምኡ ይብሎ። ኖ፣ ኖ፣ ኣነ ክሓቶ ኢሉ ዓንዳይ ይወጽእ ንላዕሊ ካብቲ ጉድጓድ። ዋእ፣ ስማዕ እንዶ ይብሎ። ኣቤት። ንሕናስ እንታይ ይፍልይና ካባኻ? ንሕና ኣብዚ ንደክም፣ ንርህጽ፣ ሓመድ ንጽይቕ፣ ገለ ንጽይቕ። ንስኻ ኣብዚ ክዳንካ ኣጽሪኻ ኣብ ትሕቲ ገረብ ኮንካ ኮፍ ኢልካ ትእዝዘና። እንታይ ስለ ዝኾንካ ኢኻ ንስኻ ከምኡ ትገብር ኢልዎ። ኣሃ፣ እዚ ብልሒ እዩ። ብልሒ፣ ብልሒ። ዋእ፣ ብልሒ ከ እንታይ ማለት እዩ ኢሉ ሓቶ። እቲ ሰብኣይ ኣብታ ገረብ ኢዱ የቐምጥ እሞ፣ ነዛ ኢደይ ህረማ ይብሎ ንዓንዳይ። ዓንዳይ ከኣ ተሃንዲዱ ክሃርሞ ምስ ሓሰበ ኣስሕት ኣቢሉ ነታ ገረብ ከም ዝሃርማ ይገብሮ። እዚ ብልሒ ይበሃል ምስ በሎ ዓንዳይ ይምለስ ንታሕቲ ይወርድ። እቲ መሳርሕቱ እንታይ ኢልካ ኢልዎ። ኣታ ብልሒ ኢልዎ። ዋእ፣ እንታይ እዩ ብልሒ ከ? ማለት ንዓይስ ኣርእኒ እዩ፣ ብልሒስ ኣርእኒ እዩ። ዋእ፣ እንታይ ኣርእካ? እንታይ ድዩ ብልሒ? ህረመኒ እሞ። ሓደ እዋን እዩ ሓደ መንእሰይ ናይ ኣዲኡ መቓብር ክበጽሕ ከይዱ ዕምበባ የቐምጥ ኣብታ መቓብር። ኣብቲ ስግር ከኣ ካልእ ሰብኣይ ርእዩ። ስለምንታይ ሞይትካ? ስለምንታይ? ስለምንታይ ኢኻ ትመውት ንስኻ? ስለምንታይ ሞይትካ? ክትመውት ኣይነበረካን። እንታይ ኮንካ ኢኻ ሞይትካ ይብል። ገሪምዎ፣ እንታይ ኮይኑ እዩ ከምኡ ዘሎ እዚ? ቀሪቡ፣ ዝሓወይ፣ ማለት እዚ ናይ ኣምላኽ ስራሕ እዩ። ስለምንታይ ሞይትካ? ስለምንታይ ሞትካ ንብሎ ኣይኮነን። ኩላትና ሰባት ይሞቱና፣ ንቕበሎ ከኣ። እንታይ ኮንካ ኢኻ ከምኡ ትብል ዘለኻ? ክመውት ኣይነበሮን እምበር። እንታይ ኮይኑ ይመውት? ኖ፣ ደሓን ሕጂ ናይ ኣምላኽ እዩ ኩሉ ሕደጎ። እንታይ ካዮ ሓውኻ ዋላ ኣቦኻ? ንዓይ ምሓሸኒ ሓወይ ወይ ኣቦይ ተትኸውን ኢልዋ። ዋ እንታይ ካ ድዩ እዚ መቓብር እዚ? ነዛ ሕጂ ተመርዕያ ዘለኹ ሰበይተይ ሰብኣያ ዝነበረ እዩ። እሱ ተዘይመውት እዚ ኩሉ እዚ ንዓይ ኣይምመጻን እዩ። መቸስ ኩላትኩም የጋጥመኩም ይኸውን እዩ። ኣብ ውራይ፣ ኣብ ጸበል፣ ኣብ ገለገለ ውዒልካ ናይ ሽቓቕ ጸገም የጓንፈካ እሞ ጽግዕ ኢልካ ናይ ምሻን ልምዲ ኣሎ ገለገለ የጋጥም እዩ። ኣብ ኣንስቲ ይሓይሽ ኮፍ ኢለን ክሸና እምበር ኣብ ሰብኣይ ከዓ ብዙሕ ኣሸጋሪ እዩ። ሓደ እዋን ኣደይ ትዕበ ኣብ ሓደ መንደቕ ጽግዕ ኢለን እንዳሸና ከለዋ ይመጸን እቲ ዋና እቲ ናይቲ ገዛ። ባ ኣደይ ትዕበ እንታይ ትገብራ ኣለኽን ኣብዚ? ሸይን ኣለኹ። እጥሕን ኣለኹ ክብለካ ደሊኻ ሸይን። ኖሞ ኣብዚ እናረኣኽን እዚ ገዛ እዩ፣ ኣብዚ ምሻን ክልኩል እዩ ጽሒፈሉ ኣለኹ። እቲ ገዛይ ከ ኣብዚ ምሻን ፍቑድ እዩ ዝብል ጽሕፈት ኣለዎ ድዩ? ዘዝሓለፈ መንእሰይ ዝሸይን ዘሎ። ናትክን ኣይፈልጥን ድየ ኣደይ ትዕበ፣ ግን ኣብዚ ምሻን ክልኩል እናረኣኽን ኣብዚ ክሸና ኣይግባኣክን እዩ። በል ኣይረኣኽዎን፣ ኣየንብብን እየ ከኣ ኣነ፣ ኣየንብብን እየ። ዋ እሞ ኣነ ነግረክን ኣለኹ፣ ባዕለይ ይሕብረክን ኣለኹ። ይምልሰለን። እስኻ ተዘይትመጽእ ከ መን መንብበለይ? ኣነ ከዓ ሸይን ኣለኹ ባቃ ይብሎ። እንታይ መክብለክን እየ፣ እስኽን ዓባይ እንዲኽን ግን ዝዛረበክን የብለይን ኢሉ ይኸይድ እቲ መንእሰይ። ቁሩብ ኪድ እንተለ፣ እዛ ወደይ ኢለን ጸዊዐን። ይሄዳውን ግን ሰሚዕኻ ኣለኻ ኣብታ ትሕቲኣ ነቶም ዓበይቲ ከዓ ንብለኩም የብልናን ጸሓፈላ። ኩሉ ግዜ ክሸይን ክሸይን። ሰብኣይ ኣብ ኣርባዕታት ዝርከብ፣ እታ ሰበይቱ ከዓ ኣብ ሰላሳታት ትርከብ ሰብ ሓዳር እዮም። ሓደ መዓልቲ ኮፍ ኢሎም ቡን እናሰተዩ፣ ስምዒ እንዶ ፍቕረይ፣ ኣነ እንተሞይተስ ድሕረይ ካልእ ትምርዓዊ ዲኺ ኢልዋ። እዋ ኣይሓስቦን፣ እንተኾነ ኣምላኽ ብሰላም የጽንሓና። ከምኡ እንተኾይኑ ግን ኣነ ክምርዖ ኢለ ኣይሓስቦን እየ። እዋ ከመይ ገይረ ክምርዖ? ኣነ ዘገብራ ነገር እንተሃልያ ግን ጥርንፍ ኣቢለ ኣቑሑተይ ምስ ሓፍተይ እየ ዝቕመጥ። እዋ ሕማቕ ተዛሪብካ፣ ኣነ ኣይሓስቦን እየ። ንስኻ ከ ኣነ ተዝመውት ምተመርዓኻ ዲኻ? እዋ እንታይ ገብር ክሓስቦ፣ ኣነ ከማን ኣይምርዖን እየ። ኣነ ከምዛ ናትኪ እስኺ ትገብርያ ጥርንፍ ኣቢለ ምስ ሓፍትኺ። ሓደ ፓፓጋሎ ይሸይጥ ነይሩ። ሓደ ክገዝእ መጺኡ፣ ሰላም መርሓባ፣ ፓፓጋሎ ደልየ ነይረ። እዚ ኣለካ ናይ 500፣ እዚ ኣለካ ናይ 1000፣ እዚ ኣለካ ናይ 2500 ይብሎ። ኦኬ፣ እዚ ናይ 500 እንታይ ዝገብር? ይዛረብ ይለኣኽ እዩ። እዚ ናይ 1000 ከ? ይዛረብ ይለኣኽ ይጽሕፍ፣ ዓራት እውን ይነጻጽፍ እዩ፣ ሓሓሊፉ ከዓ ጸብሒ ይሰርሕ ኢልዎ። ኦኬ፣ እዚ ናይ 2500 ከ? እዚ ናይ 2500 ክሳብ ሕጂ እዚ እዩ ዝሰርሕ ኣይብለካን እየ። እዋ እንድሕር ደኣ ስራሕ ዘይብሉ ደኣ ብኸመይ 2500 ኮይኑ? ኖ፣ እዞም ክልተ ጎይታ ኢሎም እዮም ዝጽውዕዎ፣ ንክልቲኦም ጎይታኦም ተኮይኑ። ጓሂ ኣለወን፣ ሕሱም ጓሂ ኣለወን ብጓልጓለን። መትሓዚ ሲኢነናላየን ከተምሲ ሰሙን ትገብር ትጠፍእ ገለገለ። ሓደ መዓልቲ ምስ መረረን ምርኩስ ኢለን ናብ ሕክምና ከይደን። ድርጎስ እናበላ መፅኤን፣ ዶክተር፣ ሰላማት ኣደ፣ ከመይ ውዒልክን? እግዚኣብሔር ይመስገን፣ ከመይ ውዒልካ? ኮፍ ይብላ። እንታይ ክሰምዓክን? ከኒና ደልየ፣ ከኒና መከላኸሊ ጥንሲ ይብሎ። ዋ መከላኸሊ ጥንሲ እንታይ ኮነክን? ንዓኽን ጓል 90 ዓመት ሰበይቲ መከላኸሊ ጥንሲ ንዓኽን እንታይ ይኾነክን? ደሓን ይኾነኒ ዶክተር፣ ጽቡቕ እዩ ዘደቅሰኒ፣ የደቅሰኒ እዩ፣ የደቅሰኒ እዩ መከላኸሊ ጥንሲ ይብሎ። ዋ ከመይ ገይረ ከደቅሰክን? ኣነ ዶክተር ስርሐይ እንድዩ። ከይና ናይ ጥንሲ ከዓ ጥንሲ ይከላኸል እምበር ንመደቀሲ ከም ዘይኮነ ጽቡቕ ጌርና ንፈልጥ ኢና። ከመይ ገይሩ ንዓኽን ከደቅሰክን ይኽእል? ኣንታ ዶክተር የደቅሰኒ እዩ። እታ ጓል ጓለይ ፊዕ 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 እንድያ ጸጊባ ዘላ። ለይቲ ትኸይድ፣ ቀትሪ ትኸይድ። ቀቅድሚ ምኻዳ ካብታ ገዛ ኣብ ጸባ ሕውስ ኣቢለ ደህና የለኹን። ሩፍ ኢለ ደቂሰ ዝሓድር ዶክተር።